ቀዳመይቲ መልእኽቲ ቅዱስ ጳውሎስ ናብ ጢሞቴዎስ መእተዊ ቀዳመይቲ መልእኽቲ ቅዱስ ጳውሎስ ብ64 ዓመተ ምህረት ኣብ ግሪክ መቄዶንያ ዝተጻሕፈት መልእኽቲ እያ። ናይዛ መልእኽቲ እዚኣ ጸሓፊ መጀመርታ ምዕራፍ መጀመርታ ቁጽሪ ከም ዝተጠቐሰ እቲ ውሪ መምህር ኣህዛብ ሐዋርያ ወንጌል ክርስቶስ ዝኾነ ቅዱስ ጳውሎስ እዩ። ቅዱስ ጳውሎስ ኣብ ሕጊ ኦሪት ኣብ ማሕበር ፈሪሳውያን ንቤተ ክርስቲያን ብምስዳድን ንስርዓት ኣቦታት ብምቕናዕ ቁጽሪ 1 ዝነበረ መንእሰይ እዩ። ቅዱስ ጳውሎስ ብናይ ቀደም ኣጸዋውዓ ስሙ ሳውል ንቤተ ክርስቲያን ኣምላኽ ፍልጠት ካብ ዝገደሎ ቅንዓቱ ዝተበገሰ ልዕሊ መጠን ዘሳድድን ልዕልቶም ሓለቕቱን ሓለፍቱን ንሕጊ ኦሪትን ስርዓተ ቦታቱን ዝሕለቕ ዝነበረ ውሪ ኣይሁዳዊ ሰብ እዩ ጳውሎስ። ቅዱስ ጳውሎስ ኣብ ግብሪ ሐዋርያት ምዕራፍ 9 ከም ዝተገለጸ ብናይ ኢየሱስ ክርስቶስ ሃንደበት ምግላጽ ኣብ ደማስቆ ናብ ቤተ ክርስቲያን ዝተጸንበረ መንእሰይ እዩ። ቅዱስ ጳውሎስ ልዕሊ 14 መልእኽትታት ዝጸሓፈን ልዕሊ 4 ቤተ ክርስቲያናት ዝመሰረተን ውሪ ሐዋርያ ኣሕዛብ ቅኑዕ ሰባኺ መምህር እዩ ቅዱስ ጳውሎስ። ቅዱስ ጳውሎስ ናብ ዝመሰረተንን ዘይመሰረተንን ኣብያተ ክርስቲያናት ዝተፈላለዩ ክታባት እናጸሓፈ ዝከታተልን ዘምህርን ዝግስጽን ዝነበረ ውሩይ መምህር ቤተ ክርስቲያን እዩ። ቅዱስ ጳውሎስ ነቶም ኣብ ዝተፈላለየ ከባቢታት ዝተፈላለየ ስልጣን ሂቡ ሸይሙ ዝገደፎም ከምኒ ጢሞቴዎስ፣ ቲቶን፣ ፊልሞናን ዝኣመሰሉ መንፈሳውያን ደቂ ድማ ብዝተፈላለየ ኣጋጣሚታት ብዝተፈላለየ ጽሑፋት ዝግስጾም፣ ዘጽንዖም፣ ዘጠንክሮም ሓደራ ዝህቦም ዝነበረ ፍሉይ መምህር እዩ ቅዱስ ጳውሎስ። ቀዳመይቲ መልእኽቲ ጢሞቴዎስ ቅዱስ ጳውሎስ ኣብ ግብሪ ሐዋርያት ምዕራፍ 28 ዘሎ ታሪኽ ምስ ተፈጸመ ብድሕሪኡ ዝጸሓፋ መልእኽቲ እያ። ቀዳመይቲ መልእኽቲ ቅዱስ ጳውሎስ ኣብ ሮም ዝነበሮ እስር ቤት ወዲኡ ብንእሽተይ እስያ ገይሩ ናብ ግሪክ መቄዶንያ ኣብ ዝኸደሉ ጊዜ ነቲ ኣብ እስያ ኤፌሶን ኤጲስቆጶስ ገይሩ ዝሾሞ ናይ መንፈስ ውላዱ ናብ ጢሞቴዎስ ዝተጻሕፈት መልእኽቲ እያ። ቀዳመይቲ መልእኽቲ ጢሞቴዎስ 6 ዓበይቲ ምዕራፋት ዝሓዘት መልእኽቲ ኮይና ብቤተ ክርስቲያን ቋንቋ መልእኽታት መጋበያን ተባሂሎም ካብ ዝጽውዑ 3 መልእኽትታት ማለት እውን ቀዳመይቲ ጢሞቴዎስ፣ ካልአይቲ ጢሞቴዎስ ከምኡ ድማ መልእኽቲ ቲቶ ሓንቲ እያ። ቀዳመይቲ መልእኽቲ ቅዱስ ጳውሎስ ናብ ጢሞቴዎስ ነቲ ብወንጌል ኣገልግሎት ትጉህን ተልኣኽን ብኣንደበት ቅዱስ ጳውሎስ ድማ ተደጋጋሚ ዝተንዓደ ጢሞቴዎስ ኣብ ምሕደርኡን ኣብ ትምህርቱን ከመይ ዝበለ ጥንቃቐ ክገብር ከም ዝግብኦ ኣድሂባን ኣትኲራን ዝተጻሕፈት መልእኽቲ እያ።
ዓብዪ ሓሳብ ናይ ቀዳመይቲ ጢሞቴዎስ ድማ ጽኑዕ ትምህርቲ ዝብል እዩ። ቀዳመይቲ መልእኽቲ ጢሞቴዎስ ነቲ ኣብ እስያ ኤጲስቆጶስ ኮይኑ ዝተሸመ ጢሞቴዎስ ማለት እውን ኣብ ካልኣይ ሐዋርያዊ ጉዕዞ ቅዱስ ጳውሎስ ዝኣመነ ኣብ ደቡባዊ ቱርኪ ልስጥራን ኣብ ዝተባሃለት ከባቢ ካብ ኣይሁዳዊት ሰበይትን ካብ ግሪካዊ ሰብኣይን ዝተወለደ መንእሰይ ዝተጻሕፈት መልእኽቲ እያ። ጢሞቴዎስ ኣብ ፊልጵስዩስ መልእኽቲ ምዕራፍ 2 ፍቕዲ 19 ከም ዝተጻሕፈ ብቅዱስ ጳውሎስ ኣዝዩ ዝተነኣደን ውልድ ንወላዲኡ ከም ዝእዘዝ ብወንጌል ኣገልግሎት ድማ ንቅዱስ ጳውሎስ ዝእዘዞን ፍሉይ ተፈታውነት ዝነበሮ ቅኑዕ መንእሰይ ክርስቲያን እዩ ጢሞቴዎስ። ቀዳመይቲ መልእኽቲ ጢሞቴዎስ እቲ ኣብ ኤፌሶንን ንእሽተይ ኤስያን ዘስፋሕፋሕ ዝነበረ ብሕትውናን ዓለምን ዝሓዋወስ ትምህርትን ክፍኣት ሓጢኣት ዝመጽእ ምዚ ግዙፍ ዓለም እዚ ርክብ ብምግባር እዩ ዝብል ብዕራይ ወለደ ዝኾነ ጻዕዳ ሕሶት ትምህርቲ ንምቅዋም ዝተጻሕፈት መልእኽቲ እያ ቀዳመይቲ ጢሞቴዎስ። ቀዳመይቲ መልእኽቲ ቅዱስ ጳውሎስ ናብ ጢሞቴዎስ ስለ ስርዓት ኤጲስቆጶሳትን ካህናትን ዲያቆናትን ዲያቆናውያትን ስለ ሓሰውቲ መምሃራን ስለ ሓደራ ትምህርቲ ስለ መጨረሻ ዝመጹ ክፉኣት መምሃራን ስለ ናይ ዓርሱ ጥንቃቐን ኣብ ጸሎትን ምምሃርን ምስትምሃርን ክጸንዕ ከም ዝግብኦ ኣትኲራ ዝተጻሕፈት መልእኽቲ እያ። ቀዳመይቲ መልእኽቲ ጢሞቴዎስ ዋላ ደኣ ኣብ መጨረሻ ሳልሳይ ሐዋርያነት ነቲ ኣብ ንእሽተይ ኤስያ ኤፌሶን ኤጲስቆጶስ ኮይኑ ዝተሸመ ጢሞቴዎስ ትጽሓፍ ደኣ እምበር ኣብዚ ሕዚ ሰዓት እውን ንቤተ ክርስቲያን ዘመሓደሩን ብላዕለዋይነት ዝከታተሉን ዘለዉ ኣካላትን ንተኣመንቶም ወይ ድማ ነቶም ናይ ኢየሱስ ክርስቶስ ቤተ ክርስቲያን ኣባላት ዝኾኑ ኩላቶም እትውክልን እትጠቅምን መልእኽቲ እያ።